سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا وحبرتا تاتفيزنا لكم قريبنا لنا نمكتالكم بخبر نعدم مبل 74 جزء زكايد زلو بولتا اسبانيا درو رابع مدرغو السلاسل ركاب تمال سوني ابس سلاسل سالسيتي مدرغ ايرلانداوي سامبينت ب4 ساعات 25 دقيقه كلتا خليتاتن غزي قداماي كوينو كعوتن كلو نكلب دايمنشن داتا وكيلو ابز ودر ساتف زلم ايرتراوي امانيل جبر اغزابير دما بغزي كيتبلص مبل 38 ترتحيزم تقرادمتي لوم سولس بناي رابع مدرغ ابز قصرلو كاب كوليرا كساب ايبوغي 175.5 ركعت شفينو معلوم اذا اما اكل حرغوص غوص نبر عزو دما اب ساعات 43.1 كيلومتر فطنت نيروام امو داتا اب سغبره قصبتاوي مددر دما نيزرلانداوي تقرارماي كويك سيف فابيو جاكوبسن ب4 ساعات 4 دقائق 16 كاليتاتن قداماي كوينو كعوتن كله كاب عباي غجله زلحت زيبله ايرتراي امانيل جبر اغزابير دما كاب عود كيد حر مبل 79 ترتاب مركب نوددرو زازيموم بحفشا كساب حجي تتحيز زلو تصيت ناي غزي مالا ناي زوددر ايرلانداوي نيكولاس روتشي ب 13 ساعات 55 دقائق 30 سكند يمرحلهم اما بال 207 زنبره امانيل جبر اغزابير دما نابتيس عن حدن ديبلالهم ب 45 نطبي ايرلانداوي سامبينت نقطلا ماليا ودي ويركب نايمن سيات صعدا ماليا مس كولومباي انجل لوبيز علام ايرتراي امانيل جبر اغزابير دما اما بال 28 ترتا تسرعلهم اسبانيوي انجل مادروزو ناي كلب بورغس بي اتش 15 مولال ناي انبس عقب ماليا زمرح زلو تقرارمايوم بغانتا درجه سامويف ب 41 ساعات 19 دقيقه 6 كاليتاتن قداميت زلا غانتا دوب افريقايت كلب امانيل جبر اغزابير دخونت دايمنشن داتا دما ام بل 13 ترتالم صباح بولتا اسبانيا بناي 5 مدرخو وددر كقصليوم اموركو زكازلو وددر ملا افريكا all African Games ايرتراي اتليت ارون كفله كراي درجه محس شلامي بر مداليا خوينلوم ኢትዮጵያዊ አትሌት ጸጉ ብርሃኑ ነዝናይ 10,000 ሜትሮ ንውድድሩ ብ27 ደቂቃን 56 ካሊታትን ብምዝዛም ተሸላሚ ወርቂ መዳልያ ክኸውን ከሎ አትሌት አሮን ክፍለ ድማ ንውድድሩ ብ27 ደቂቃን 57 ካሊታትን 79 ማይክሮ ካሊትን ብምዝዛሚ ተሸላሚ ብሩር መዳልያ ክኸውን በቂዑ ዘሎም ካለ ኣብዚ ውድድር ተሳተፉ ኤርትራውያን አትሌታት ድማ ዓወት ክፍለ መበል 9 ደረጃ ከምኡውን ደጀን ተስፋለም መበል 12 ደረጃ ብምሓዝ ውድድሮም ብሰላም ዛዚሞም ኣሎም እንኳ ሓጎሰና አትሌቲኮ ማድሪድ ንአጥቃዕያ ኒኮላ ካኪኒች ናብ ኢጣልያዊት ክለብ ሮማ ብምልቃሕ ከም ዘፋኖቶ ይግለጻሎም ምስ ምህላው ዲያጎ ኮሳ ሞራታን ሳፖኒችን ቋም ቦታ ክረክብ ዘይካለ ካሊኒች አትሌቲ ንምምጻእ ሮድሪጎ ሞሪኖ ካብ ባሌንሲያ ትጽበብ ምህላውያ ከተፋኖ መሪጻም ሮማ ንተጻዋታይ ብቃወምነት ከተፈርሞ ዕድል ክህልዋዮም ሓደ ዋን በመዝነት ሓለቃ ጋንታ ንሃገሩ ሕብራት መንግስታት አሜሪካ መሪሑ ተጻዋታይ ኮሊን ክላርክ ዝተባሃለ ተጻዋታይ ኣብ 35 ዓመቱ ብሞት ምፍላዩ ቤተሰብ ኩዕሶ እግሪ ሃገር ተሰምዖም ሓዘን ይገልጹሎም ምስ ክለባት ኤልኤ ጋላክሲ ሁስተን ዳይናሞ ኮሎራዶ ራፒድ ተጻዋታይ ኮሊን ኣብ 2014 ብወግዒ ጫሙ ሰቂዱ ነይሩ اسبانيويت عرموشش كلب برشلونة نيمار المعداق حجون زته محايشه طلب حيزا مس كلب بي اس جي كزت مخنا افريتام كن حجي بي اس جي نطلبات كلبات بارسان مادريد من صغات ذكر كوينو حجيغن وكيل ادغيتا اسبانيويت كلب فرنساوي اريك ابيدال مس وكلت كلب بي اس جي كزرارب ناب هاغرو فرنسا اتيلوم ازي بارسا زته محايشه طلب كلب برشلونة نيمار بالقح كتسغاغرون قوامي كتفرمو مسدل دما ن بي اس جي 170 مليون يورو كتكفلا زبل طلبيوم دحر قرب معلتات اب كتما موناكو زكايد عጫ ሻምፒዮንስ ሊግ ኤሮፓ ዳይሬክተር ክለብ ባርሳ ጆሴፍ ባርታሙ ምስመዘኑ ወናን ፒኤስጂ ኣብታ አጋጣሚ በአካል ከራኸቡ መኻኖምን ንጉዳይ ኔይማር መዕለብ ክገብሩሉ ከም ዝኽእሉውን ገለገለ ማዕከና ዜና ስፖርት ይገልጻሉ انجليزاويت كلب ليفربول امريت افريقيا دحرتي اب ግብጽ ዝኸፈተቶ ማዕከል መሰልጠን ኩዕሶ እግሪ ኣብ ማውሪሽስ ካልኣይ ማዕከል ብወግዒ ከፊታለም ነዚ 256 ተጻዋቲ ን3 ዓመት ዝኸይድ መባእታዊ ውጥን ብምስልጣን ዝመጽእ ወርሒ ክጅምር ተዳልዩ ዘሎ መደብ ልዕሊ 2400 መንስያት ኣመልኪቶም ምህላዎም ነታ ክለብ ወኪሎም ኣብ መኽፈቲ ዝተረኽቡ ኣባላት ገሊጾም
ንክለባት ቸልሲ ወይ ውን ማንቸስተር ዩናይትድ ክዕድገን ከም ዝኽእል ዝንገረሉ ዝኸረመ ዝሃብተመ ብሪጣንያዊ ቢልዮነር ሰር ጂም ራትክሊፍ ንፈረንሳዊት ክለብ ኒስ ከም ዝዓደጋ ብወግዒ ተገሊጹ ራትክሊፍ ነዛ ጋንታ ንምውናኑ ዕግበት ከም ዝስምዖ ገሊጹሎም ክለብ ኢንተር ሚላን ትማል ምሸት ናይ ሴሪአ ጾታ አንጻር ሌቼ አካይዳ ኣብ ጾታ ዝድማ በአንቶኒ ኮንተ ትዕለም ክለብ ንሌቼ 4 ባዶ ዝኾነ ውጽኢት ክህድህ ካያተራ ኢንተር ኣብ መበል 21 ደቂቕ ብመንገዲ ብሮዞቪች ፋልሜት ሾቶ ክትረክብ እንከላ 3 ደቂቕ ጸኒሓውን ብመንገዲ ሰንሲ ካሊት ሾቶ ኣመዝጊባ ንዕረፍቲ ድማ ጾታ 2 ባዶ ምርሑ ድሕሪ ዕረፍቲ ኢንተር ኣብ መበል 30 ደቂቕ ብመንገዲ ካማ ዩናይትድ ሰጋግረቶ ቤልጂማዊ ሉካኩ ሳልሴት ሾቶ ረኺባ ኣብ መበል 76 ደቂቕ ክለብ ሌቼን ተጻዋታያ ፋርሲያ ብቀይሕ ካርድ ክትከስሮ ኢንተር ድማ ኣብ መበል 84 ደቂቕ ብመንገዲ አንቶኒዮ ኳድሬባ ራብዒት ሾቶ ብምውሳኽ ንጾታ 4 ባዶ ክትዕወተሉ ኺኢላ ገና ወደ 14 ዓመት እንከሎይ ምስ ደቂ 19 ዓመት መንስያ ዝጻወት ዘሎ ኣጥቃዒ ጀርመናዊት ክለብ ቦሩሺያ ዶርትሙንድ ዮሱፍ ሞኮኮም ክለቡ አንጻር አርሜኒያ 6-2 ኣብ ዝተዓወተትሉ ኣብ ውሽጢ 8 ደቂቕ ብ3 ሹታት ሃትሪክ ምስራሕ መዛረብ ማዕከናት ዜና ዓለም ኮይኑ እዚ ሕልሙ ምስ ዶርትሙንድ ጽዋዕ ሻምፒዮንስ ሊግ መልዓል ባሎን ዲኦር ክስፍስፍ ምዃኑ ዝዛረብ መንሰይ ኣብ 2016 ምስ ዶርትሙንድ ተጸንበረ ኮይኑ ምስ ናይ 15 ዓመት ጋንታ ካብ 21 ጸወታታት 33 ሽቶታት ምስ ናይ 17 ዓመት ድማ ክብረ ወሰን ዝኾነ 50 ሽቶታት ኣብ 28 ጸወታታት ምዝጋብ ክሰብ ከዛርብ ዝጸንሐ እዩ ምስ ናይ 19 ዓመቱን ኣብ ፈላም ጸወቱ 6 ሽቶታት እዩ ኣመዝጊቦም ዕድመ ዝተጻወታይ ካብቲ ዝተባሃሉ ዝዝያደ ኸይከውን ብዙሓት ክዛረቡ እንከሎም ኣቡኡ ጆሴፍ ግን ነጺጎሎም ኣዲኡ ጓል 28 ዓመት ምዃና እውን ይዝዛረብ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን